ሰላም ንኣየሩ ኪሮሲ ተብሳታትልቲ ቻናል ሃመይን ኢኹም ድሕነትኩም ናብ ቻናል ሓደሽቲ ዝኾንኩም ደሞ ሸር ላይክ ሰብስክራይብ ብምግባር ቤተሰብ ዝኾንኩም ደሞ ምፍለለ ምትዋዕኹም ኣይፈለየኒ ኣሕዋተይ ማዕረ እና ከምቲ ልሙድ ናይ ሎማዓንቲ ዘየ ዝመጣኹ ደሞ ዕላል ሳራ እና ዮናስ ሰላም ሳራ ከመይ ኣለኺ ሳራ ዮናስ ይጽብቕ ኣለኹ እግዚአብሔር ይመስገን ንስኻስ ከመይ ኣለኻ ናይ ሎሚ ናይ ቤተክርስትያን ኣገልግሎት ብጣዕሚ ደስ ዝብል ነይሩ ዮናስ ኣነ እውን ዳሕናየ ብሓቂ ብፍሉይ እቲ ብዛዕባ ሰላም ኣብ ማእኸል ማዕበል ዝተዛረበ ስብኸት ልበይ ተንኪፍኒ ሳራ እወ ኣዝዩ ግዚኡ ዝሓዘ መልክዕት እዩ ሓደ ግዜ ህይወት ከምቲ ማዕበል ክትጸፋዕ ከላ ሰላም ምርካብ ከቢድ እዩ ዮናስ ልክዕ ኢኺ ብዙሕ ግዜ ኣብ ህይወትና ማዕበላት ይበዝሕ ግን ኣብ ማእኸል እንተደኣ ተጸጊዕና ኣብ ኣምላኽና ደኣ እንተተጸጊዕና እቲ ንሱ ዝህበና ሰላም ኣብ ኩሉ ንላዕሊ እዩ ናይ ዓለም ሰላም ኣይኾነትን ሳራ እዚኣ ሓቂ እያ ግን ንዓኻ ክርኤካ ከለኹ ወትሩ ጽኑዕን በዓል ተስፋን ኢኻ ትመስል ምስጢር እንታይ እዩ ኩሉ ግዜ ድዩ ከምኡ ዝስምዓካ በለቶ ዮናስ ፈገግ እናበለ ምስጢር ዝበሃል የለን ሳራ ኩሉ ጸጋ ኣምላኽ እዩ ናይ ገዛእ ርእስኻ ሓያል ኣይኾንካን መዓልቲ ንኣምላኽ ኣብ ጸሎት ህይወት ክትረኽቦ ቃል ክንብብ ክፈትን ንሱ ድማ የጸናንዐኒ እሞ ምልሃቕ ናይ መርከብ ማለት እዩ ንፋስ ክመጽእ ይኽእል እዩ ግን እቲ መልሃው ጽኑዕ ስለ ዝኾነ እቲ መርከብ ኣብ ቦትኡ ኣይፍንቀልን በላ ሳራ እዛ ምስላኻ ብጣዕሚ ጽቡቕ እዩ ሓደ ግዜ ግን እቲ ማዕበል እዝዩ ስለ ዝሓየለ ነታ ማህለቕ ዝሓዘት ትረሳዕ ወይ ትጠራጠሮ ዮናስ ሙሉእ ብሙሉእ ይርድኣኒ እዩ ንዓየይ እውን የጋጥመኒ እዩ እምነት ማለት ጉዕዞ እምበር መወዳእታ ነጥቢ ኣይኮነን ኣብቲ ዝደኸምናሉ እዋን እዩ ሓያል ኣምላኽ ዝያዳ ዝገልጽ ሓያለይ ኣብ ድኻም እዩ ዝፍጸም ከም ዝበለህ ቃል ኣብ ድኻም ንዕኡ ኢና ንጽጋዕ ሳራ ይቐኒየለይ ነዚ ከምዚ ዝበለ ዕላል ምስ ሰብኽ ክገብር ናፊቐ ነይረ መብዛሕትኡ ግዜ ዕላል ኣብ ናይ መዓልታዊ ነገራት ጥራይ እየ ዝውድኦ ዮናስ ንዓየይ እውን ከምኡ ብዛዕባ እምነትናን ህይወትናን ክንዛረብ ንኽኣልና በረኸት እዩ እሞ ኣብ መጻኢኺ እንታይ ዓይነት ትምኒት ኣለኪ ምስ እምነትኪ ዝተኣሳሰረ ነገር ድዩ በላ ሳራ እወ ብትምህርተይ ገይረ ንሰባት ክሕግዝ ድልየተይ ኣለኒ ብፍላይ ንህፃናት ኣምላኽ ዝሃበና ፍልጠት ንሰናይ ነገር እውን ኣደሊ ንስኻስ በለቶ ዮናስ ኣነ እውን ኣብ ኣገልግሎት ቤተክርስትያን ብፍላይ ምስ መናእሰያትን ዝያዳ ኣስክሳተፍ ክደሊ መንእሰይ ነቲ ኣነ ዝረኸብክዎ ሰላም ሓጎስን ክረኽቦ ክሕግዞ ትምኒተይ እዩ በላ ሳራ እዚ ብሓቂ ጽቡቕ ሓጎስ እዩ ኣምላኽ ንሓሳብካ ይባርክ ንመናእሰይ ከማካ ዝበለ ኣብነት የድልዮም እዩ በለቶ ዮናስ ንዓኹ እውን ከምኡ ከም ቀጻሊ ሰንበት ኣብቲ ናይ መናእሰይ ፕሮግራም ክትመጽእ ዲኺ ብዛዕባ እዚ ጉዳይ እዚ ዝያዳ ክነዕልል ንኽእል ኢና ጽቡቕ ግዜ እውን ክንሕልፍ ኢና በላ ሳራ ብታ ዕድም ደስ እናበለና እወ ብርግጽ ክመጽእ እየ ኣቐዲመ ይቐኒየለይ ዮናሰይ በለቶ ዮናስ ጽቡቕ ክቕጽል እዩ ሰላም ቀኒ በላ ነጥቢ ናይ ዝዕላል መንፈሳዊ መበገሲ ዕላማ
ካብ ናይ ቤተክርስትያን ሰባት እዩ ተበጊሱ። እዚ ድማ ንመንፈሳውያን ዕላል ጽቡቕ መክፈልቲ እዩ። ተግባራት እምነት ዮናስ ብዛዕባ እምነትን ክዛረብ ከሎ ኣብ ከውንታዊ ህይወት ከምኡ ከም ዝገብር እዩ ዝረአዩ። ጸሎትን ቃል ምስማዕን ኣብ ኣምላኽ ምጽጋዕን ኣበራታቲዕዋ። ንሳራ ኣብቲ ዘጋጠማ ብደንሃታት የረድኣ የጸናንዓ እምበር ኣይፈረዳን። ዕላማ ዘለዎ ክልቲኦም ብዛዕባ መጻኢኦም ሓሳቦም ክገልጹ ከለዉ ምስ እምነቶምን ክእለቶምን ናይ ምግባር ድልየት ዝተኣሳሰረ እዩ። ቀጻልነት ዕላምኡ ኣብኡ ጥራይ ከይበቅዕ ንቕጽል ብነሓጽ መንገዲ ክርከብ መንገዲ ይፍጠረና። ኣሜን። ወነስ እዙይ ደቂ ናይ ሎምሲ እምነት ታይዲስሙ ጎዲልና ስለንብል እዩ። መጋነት ሲ እምነትና ኣቢልና ናይ ሎሚ ወለዱ ደሞ ላብ እግዚአብሔር መንፈሳዊ ነገርሲ ኣይንጽጋዕ ከባለ ይትሒዙ ዋላ ጀሚርና ነቋይጾ እንዲና ግን እግዚአብሔር ኣምላኽ ጀመርቲ ዘይኮነሲ ፈጸምቲ ይግበረና። ከምቶም ፍጹማን ይግበረና እግዚአብሔር ኣምላኽ መፈጸምቲ የጸብቆ። ካብዚ ደሞ መናእሰያት ወጣታት ዘለና ብዘይ ጾታ ቆልዕቲ ይኹን ደቂ ተባዕትዮ ይኹን ናብ እግዚአብሔር ንጸጋዕ እግዚአብሔር ተጸጊዕናሲ ዝመፀ ይምጻእ ማዕበልሲ ኮነ ይኹንሲ ኣይብለናን እዩ። መፍትሒናሲ እግዚአብሔር እዩ ብዛዕባ ዝብል ናይ ሎማዓንቲ ኣብ ገጽ ፌስቡክ ሕልፍ ክብል ዘንበብክዎ እያ ደስ ካብ ዝበለትኒ እና ብካሊእ ፕሮግራም ካብ ልመጸኩም ኣሕዋተይ ማዕረይ ሰናይ ቀነ